ሰላም ተኸታተልቲ ዜና ኣልኮምፒስ፣ ከመይ ቀኒኹም? እዚ መደብ እዚ ዜና መጽሔት እዩ። ኣብ ዝሓለፈ መደባትና ከም ተኸታተልኩሞ ኣብ ኣገዳስቲ ዜናታት ብምትኳር ኣገዳሲ እኹል ሓበሬታ ንምሃብ ንተዓዘብቲ ንምምሕላፍ ዝሰርሕ መደብ እዩ። ሎሚ ድማ ከም ልሙድ ኣብዚ ሰሙን እዚ ዝወፁ ኣገደስቲ ዜናታት ብምፍታሽ ንጋዜጠኛ ካልድ ዓብዱ ብዚ መሰረት ሓድሽ ሓበሬታ ክህበናን ዓሚቕ ሓበሬታ ክደግመልናን ኣብ ስቱድዮ ዓዲምና ኣለና። ሰናይ ምክትታል። ናብ ካልድ ዓብዱ ከብለኩም። ካልድ፣ እንቋዕ ደሓን መጻኻ። ሰላም፣ እንቋዕ ደሓን ጸናሕካ ሳሙኤል። ከመይ ቀኒኻ? ደሓን ጽቡቕ። ሕራይ፣ ክልተ መደባት እየ ሰሪዐ ዘለኹ ሕቶታተይ። እታ ቀዳመይቲ መደብ ኣብዚ ሰሙን እዚ ብህዝቢ ኣርባዕተ ጉዳያት ክሕተቱ ዝቐነዩ ኣገደስቲ ሕቶታት ዝበልካዮም ጉዳያት መብርሂ ክትበልና፣ ኣብታ ካልኣይቲ ኸኣ ምስ ባንክ ኣይዲ ዝተሓሓዝ ጉዳያት ኢና ክንዕልል። በታ ቀዳመይቲ ክንጅምር፣ ከመይ እዩ ዘሎ? እንታይ ዓይነት ሕቶታት ከ ብተደጋጋሚ ዝመጽእ ዘሎ? እወ፣ እቲ ድሕሪ እቲ ዝገበርናዮ ዝሓለፈ መደባት ኣብ ሚግሬሽን ዝምልከት ጉዳያት ብቐጻሊ ኣብቲ ሶሻል ሜድያ ናይ ኣልኮምፒስ ትግርኛ፣ ከምኡ እውን ኣብቲ ኢንቦክስ ሕቶታት ብብዝሒ ክመጽእ ቀንዩ። እቲ ሕቶታት ኣብ ኣርባዕተ ክፋላት ሰሪዕናዮ ኣለና። እቲ ቀዳማይ ክፋል ዝመጽእ ብዛዕባ ናይ ሓደሽቲ ካብዚ ሃገር ወጺኦም ተመርዕዮም ክመጹ ዝደልዩ ዝሓትዎ እዩ። እሱ ኸኣ ብዛዕባ መንነት ምርግጋጽ ዝምልከት እዩ። ሓድሽ መርዓ ዝገብር ሰብ ተመርዕዩ ስጋዕ ዝወልድ ገና ግዜ ስለ ዘለዎ እሞ ናይ ሓባር DNA ዝበሃል መዐቀኒ ነገር ከኣ ስለ ዘየለ መንነት መረጋገጺ፣ እሞ ኸኣ መንግስቲ ኤርትራ ዘውጽኦ መምርሒ ውሽጣዊ ኣሰራርሓ ድሕሪ ናይ ሰላም ስምምዕ ካብ ኤርትራ ዝወጹ ሰባት ፓስፖርት ናይ ምውሳድ ተኽእሎ ኣብ ገለ ገለ ሃገራት ኣፍሪካ ወላ ቅድሚ ሕጂ ዝከኣል ዝነበረ ስለ ዘይከኣል ዘሎ ብዙሓት እንታይ ደኣ ክንገብር ኢና ይብሉ ኣለዉ። መንግስቲ ሽወደን ከኣ ፓስፖርት ምህላው ቀንዲ ካብቲ ረቋሒ መንነት ናይታ ትምርዓዋ ሰብ መረጋገጺ ፓስፖርት ግድን ስለ ዝኾነ ብደይ ብኡ ከኣ ኣሸጋሪ እዩ። ቅድሚ ሕጂ ነዊሕ ቃልሲ ተኻይድዎ ውላድ ዘለዎም ሰባት ብDNA ተፈቒዱ ብዙሓት ይመጹ ኣለዉ። ውላድ ዘይብሉ ሓድሽ መርዓ ክገብር ዝደሊ ግን ብብዝሒ ክሓቱ ቀንዮም። ስለዚ ሕጂ ሓደ ስራሕ ከድሊ እዩ ኣብኡ። ከምኡ ዝኾኑ ሰባት ብብዝሒ ብሶሻል ሜድያ ብገለ ተዳላልዮም እንተዝራኸቡ እሞ ተጣራኒፎም ወከልቲ ተዝገብሩ ንመንግስቲ ሽወደን ነቶም ሃንድሌጋረ ደይኮነ ናይቶም ወሰንቲ ኣካላት ኣለዉ፣ ናይ ቀርኒ ኣፍሪቃ ጉዳይ ዝርኢ ኣለዉ፣ ንዕኦም ብጥርኑፍ መልክዕ ከይዶም ሓበሬታ ሂቦም እዚ ተባሃለ መምርሒ ሊፎስ ዝበሃል ኣሎ፣ ላንድ ኢንፎርሜሽን ወይ COI ካንትሪ ኦፍ ኦሪጂን ኢንፎርሜሽን ዘጽንዕ ክፍሊ ኣሎ። ናብኦም ተመሪሑ እሶም ነቲ ጉዳይ ኣጻርዮም ንመንግስቲ ወይ ንሚግሬሽን ሓበሬታ ህቡ እሞ ብኡ ቢልካ እቲ መወከሲ መንገዲ ኣቐይርካ ኣብዚ ዓዲ ጽቡቕ ከኣ እንታይ ተጠርኒፍካ ወከልቲ ጌርካ ተሰዲድካ ናብቶም ወሰድቲ ኣካላት እንተመጺኻ እሞ እቲ ትብሎ ዘለኻ ክውን እንተኾይኑ ከኣ ኩሉ ሻዕ ናብ መፍትሒ ሓሳብ ይኸዱ እዮም። ኩሉ ሻዕ ሶሉሽን ኦሪየንትድ ዝኾነ ናብ ፍታሕ ዝጠመተ ኣከያይዳ ስለ ዘለዎም እዚ ሓደ ግሩፕ እዚ ነቲ ሽግር ካብ ሕጂ ትሒዙ ከምኡ እንተደይ ገይርዎ ብዙሕ ሓዳራት ኣብ ፈተና ክኣቱ እዩ ማለት እዩ። እዚ ኣሸጋሪ እዩ። እዚ እቲ ቀዳማይ ብብዝሒ ዝመጸና ዝቐነየ ሕቶ እዩ። ክትቅጽል ናብ ተን ኣርባዕተ ኢኻ ስቲል ዘለኻ። ከም ቀንዲ ነዚ እሞ ከም መፍትሒ እንታይ ገይሩ ኣሎ መንግስቲ ሽወደን ነዚ ጉዳይ እዚ? ኮንታክት ይገብርዎ ኣለዉ ዶ? እወ፣ ከም ዝበልክዎ በብውልቂ እንተኾይኑ ሃንድሌጋር ኣለካ። በብውልቂ እንተነጺጎም ዘለዉ መንእሰያት ኣለዉ። ፓስፖርት ምጽእ እዩ። ፓስፖርት ስጋዕ ዘየምጹ ግዜ ከኣኒ ብውልቅኻ ስኻ ክትብሎ ከለኻ መንግስቲ ሽወደን እቲ መወከሲኦም ካብ ካን ሊፎስ ዘዳልውዎ መወከሲ ስጋዕ ዘይተቐየረ ግዜ ፓስፖርት ከኣ ግድን ስለ ዝኾነ ክሰምዑኻ ኣይክእሉን እዮም። እንታይ ደኣ ተጠርኒፍካ ነቲ መወከሲኦም ዘሎ ከተቐይር ካብ ሕጂ ስራሕ ምጅማር ከድሊ እዩ። እሳቶም ተጫናንዮም ተዳላልዮም ብሶሻል ሜድያ ተወከልቲ ገይሮም ነቶም ዝምልከቶም ኣካላት ምርካብ ስራሕ ከድሊ እዩ ኣብቲ ቀዳማይ ግሩፕ። እቲ ካልኣይ ግሩፕ ብብዝሒ ሕጂ ዝመጽእ ዘሎ ከኣ እንታይ እዩ? እቶም ኣብ ኤርትራ ኣብ ውትድርና ኣብ ዝነበረሉ ግዜ ኣብቲ ሕቶታት ምናልባት እቲ ድሒሩ ዝተኣታተወ ጉዳይ እምበር በቲ ሕጂ ዝብልዎ ዘለዉ ኣከያይዳ እንተዝኽየድ ዳርጋ ብዙሕ ካብዚ ፍቓድ ወሲዱ ዘሎ ሰብ ምተነጽገ። እሱ ኸኣ እንታይ እዩ? ኣብቲ ናይ ጀኔቫ ውዕል ኤክስክሉዥን ክሎዝ ዝበሃል ኣሎ። እቲ ኤክስክሉዥን ክሎዝ እንታይ እዩ? መንግስቲ ሽወደን ንበደልትን ተበደልትን ብማዕረ ክዕቁብ ኣይክእልን እዩ። ወይ በደልቲ ወይ ከኣ በደል ክፍጸም ከሎ ኣብ ከባቢ እቲ በደል ዝነበሩ እሞ ገለ ዘይገበሩ ሰባት፣ ገለ ዘይገበሩ ኢን ሰንስ ኣንጻር እቲ በደል እሳቶም ካብቲ ናይ መሰል ዕቑባ ይግለሉ እዮም ዝብል ከባቢ 80 90 ዝኾኑ ሰባት ኣለዉ። ኣነ ጥራሕ እኳ ዝፈልጦም ብኸምኡ ዝተኸልከሉ። እዚ ኸኣ እንታይ ማለት እዩ? ናይ ገለ ዝተዓወትናሉ ጉዳይ ነይሩ። ከምኡ እሱ ኸኣ እንታይ እዩ? መሰኻኽር ካብቲ ኣሃድኡ ምስኡ ዝነበሩ፣ እንታይ እዮም እቲ ሕቶታት ዘቕርቡልካ? ፖሊስ ዶ ነይርካ? ኣብ ግፋ ተሳቲፍካ ዶ ትፈልጥ? ኣብ ምክትታል ዶባት ዶ ነይርካ? ምሩኻት ሒዝካ ዶ ትፈልጥ? እዚኦም ኣሕሊፍካ ሂብካ ወይ እውን ኣብ ዝቕጥቀጡ ዝነበርዎ ሰባት ከባቢ ነይርካ ዶ? ሰሚዕካ ዶ? ስለዚ ሕጂ ገለገለ መንእሰያት ነቲ ዝነበርዎ ነገር ብምንም ጉዳይ ናብኡ ምትእስሳር ዘይብሎም ከሎ፣ ግዳያት ዝኾኑ ኣለዉ። ገለገለ ሰባት ከኣ ስጋዕ ኣብ ጽፍሒ ነይርኩም ዝብል፣ ዝተኸልከሉ ኣለዉ። ስለዚ እዚ መረዳእታ ናትና እንታይ ክኸውን ዘለዎ? ሰብ ብግቡእ መረዳእታ ብኣፍልጦ ነቲ ነገር፣ ናበይ ኣንፈቱ ይኸይድ ኣሎ ፈሊጡ ንዕኡ ዝኸውን፣ ምድላዋት ገይሩ እቲ ነገር ናበይ ኣንፈት ይምእዘና ኣሎ እቲ ሕቶታት ከስተውዕል እንድሕር ደኣ ኣብ ዝኾነ ሰባት ኣብ ዝቕጽዕሉ፣ ኣብ ሰባት ዝቕጥቀጥሉ ከባቢ ዝነበረ ሰብ ኮይኑ፣ ኣካል ናይቲ በደል ተገይሩ ተወሲዱ ኣብ ኤክስክሉዥን ክሎዝ ኣትዮም ዝኽልከሉ ዘለዉ እዮም። እዚኦም እንታይ ክገብሩ ኣለዎም? እዚኦም እውን ተጠርኒፎም ኣብ ኤርትራ ኾንካ ሳዋ ገፊፍካ ሰባት ኣትሒዝካ ኣብ ኲናት ግዜ ምሩኻት ኣሕሊፍካ ሂብካ ዝብል እዚ ኣብቲ ውትድርና ዓለም ኣካል ናይቲ ውትድርናዊ ግዴታታት ምዃኑ፣ ኣብቲ ናይ ግፋ ናይ ህይወት ሕቶ ምዃኑ፣ ከይገፈፍካ እንተተሪፍካ እንታይ ክትገብር ትኽእል፣ እንተገፊፍካ እንታይ እዩ እቲ ሳዕቤኑ፣ ነዚ ተጠርኒፎም ኣብ ልዝብ ኣትዮም ክዘራረቡ እንተዝኽእሉ ጽቡቕ እዩ። እንተደየለ ግን በብውልቂ ግዳያት ይኾኑ ኣለዉ፣ ሱቕ ከኣ ይብሉ ኣለዉ ማለት እዩ። ኣብዚ ግን ክንጽር ዘለኹዎ ሓደ ሕቶ ኣለኒ ካልዶም። መብዛሕትኡ እቲ ኤርትራዊ ሲ ብመንገዲ ሳዋ ብውትድርና ዝሓለፈ እዩ። ሕጂ ነዚ ጉዳይ እዚ ኣጽኒዖም ድዮም ናብ ሓደ ሕጊ ከልካሊ ወይ ከዓ ነጻጊ ውሳኔ ዝህቡስ ወላ ከመይ እዩ እቲ መንግስቲ ብዙሕ መርመራታት እዮም ዝገብሩ። ብዙሕ ተመላሊሶም ሰለስተ ኣርባዕተ ግዜ ጠበቓ ተገይርዎም እዩ እቲ ኢንተርቪዋት ዝካየድ። ሓንሳብ ጌጋ ምስ ገበርካ ግን እቲ ጌጋ ስዒቡ ዘዝመጽእ ጌጋ እዩ ደስዕብ። ምኽንያቱ ብዝበልካዮ ነገር ጥራሕ እዮም ንሶም ዝኸዱ። ስለዚ ንዕኡ ከጻርዩ ብዙሕ መስርሕ ደካይድዎ ኣሎ እሳቶም። ኣብ መጨረሻ ከምኡ ክብሉኻ ከለዉ ከዓ ዓቢ ጠቐነ እዩ፣ ዓቢ ገበን እዩ እዚ። ምኽንያቱ ኣብ በደል ኣብ ልዕሊ ሰብኣውነት ፈጺምካ ወይ ክፍጸም ከሎ ኣካል ኔርካ ማለት ኣብ ዝኸድካ ዓለም ከይድካ ምሳኻ ለጊቡ ዝነብር ዓይነት ገበን እዩ። ስለዚ ናብ ከምኡ ዓይነት ክስታት ከይኣቱ ሰብ፣ ብዘይወዓሎ፣ እቲ ዝወዓሎ እኳ ግቡእ እዩ ዝረክብ። እቲ ዘይወዓሎ ግን ኣብ ከምኡ ከይኣቱ ምእንቲ፣ ኣቓልቦ ከድልዮ እዩ። ካልእ ግን እቶም ከምኡ ተባሂሎም ዘለዉ ነገር፣ እቲ ተባሂሎሞ ዘለዉ ቀሊል ነገር ስለ ዘይኮነ፣ ዘይወዓልዎ እንተኾይኖም ከዓ ተጠርኒፎም ወከልቲ ገይሮም እውን ንሶም ምስ ዝምልከቶ ኣካል ክዘራረቡ፣ ኣየናይ እዩ ክግበር ዝከኣል፣ ኣየናይ እዩ ክግበር ዘይከኣል ከዓ ምፍላጥ። ምኽንያቱ እንድሕር ዳ ግፈፍ ተባሂሉ ተደይገፊፉ ናይ ህይወት ሓደጋ ነይርዎ ድዩ? ንህይወቱ ሓደጋ ድዩ ኣይኮነን? ኣብ ግዜ ኲናት ምሩኻት ወሲድካ ከተረክብ ድዩ ዘለካ ወላ እንታይ ደኣ እዩ እቲ ኣማራጺ ክግበር ዘለዎ እንዳበልካ ምስቶም ዝምልከቶም ኣካላት ተዘራሪብካ ክግበር ዝከኣል መፍትሒ ኩሉ ሻዕ ክገብሩ ስለ ዝኽእሉ እሱ ኣገዳሲ ይኸውን። ስለዚ ሓባራዊ ምጉትሲ ክዕውት ይኽእል እዩ። ኩሉ ሻዕ በብውልቂ ንዝኸውን ነገር ምስ ሓደ ኬዝ ኦፊሰር ኢኻ ትዘራረብ። እሱ ግን ናይ ምፍጻም ተራ የብሉን። እሱ ዝተዋህበ መምርሒ ተኸቲሉ ጥራሕ እዩ ዝኸይድ። እቶም ወሰንቲ ኣካላት ካልኦት እዮም። እቶም ዲሲዥን ሜከር፣ ቤስሉትፋታረ። ናብኣቶም ገጽካ ክትቀርብ ግን ተጠርኒፍካ ብወከልቲ ደረጃ ኩሉ ሻዕ እቲ ኣፍ ደገ ክፉት ስለ ዝኾነ ናብ ከምኡ ገጽካ ክትክየድ ኣገዳሲ እዩ። እታ ሳልሰይቲ ግሩፕ ከይትነውሓና ሕጽር ከብለን፣ እታ ሳልሰይቲ ግሩፕ ሕጂ ከዓ ትመጽእ ዘላ እያ፣ እሳ ሓዳሽ ምዕባለ። ኤርትራውያን ካብ ኡጋንዳ፣ ልዕሊ 3 ዓመት ገለ ዝገበሩ እሞ ዝጸንሑ ነዊሕ ዓመታት ኣብዚ መጺኦም ዕቑባ ዝሓተቱ፣ ኣብ ኡጋንዳ መንበሪ ፍቓድ ነይርካ፣ ናይ ዕቑባ መሰል ነይርካ፣ ስለዚ ንኡጋንዳ ክንመልሰካ ኢና ትብል ከዓ መጺኣ ኣላ። ከምዚ ከዓ ብዙሕ ዝበሉ ስድራ ቤታት መጺኦም ቅድሚ ሕጂ ዝረኸብኩም ኣለዉ። ሕቶታት እውን በዚ መጽእ ኣሎ። ኤምባሲ ከዓ ናይ ኡጋንዳ የለን ኣብዚ፣ ኣብ ዴንማርክ እዩ። ናብኡ እውን ምስ ሓተቱ ኣይምልስሎምን ብግቡእ። እንዳበዝሐት ትኸይድ ስለ ዘላ እዚኣ ከዓ እታ ኣፍ ደገ ክትዕጾ ኣለዋ። እቲ ዝምልከቶ በዓል ጉዳይ ተጠራኒፉ፣ ከምኡ ወከልቲ ገይሩ እሱ እውን ይራኸብ ምስኦም። ፖሊሲ ክቕየር ከሎ ኣብቲ ኣሰራርሓ ኣብቲ ውሽጢ እስኻ ከዓ ጥርንፍ ኢልካ እቶም ግዳይ ድኾንካ፣ ንዕኡ ዝምልስ ግብረ መልሲ ክትህብ ከዓ ብእዋኑ ኣገዳሲ ይኸውን። እንተደየለ እንዳኸደት እንዳኸደት እንዳበዝሐት ክትከይድ እያ። እዘን እቲ ናይ ምንጻግ ተኽእሎታት እውን እንዳበዝሐ ክኸይድ እዩ ማለት እዩ። ስለዚ ኡጋንዳ ዕቑባ ክትገብረልኩም ትኽእል እያ ድዮም ዝበሃሉ ዘለዉ? ነይርኩም እዩ ናይ ዕቑባ መሰል ኣብ ኡጋንዳ። ስለዚ ብኡጋንዳ ክትነብሩ ትኽእሉ ኢኹም፣ ንኡጋንዳ ክንመልሰኩም ኢና ብልዎም። ግን ብተግባር ክግበር ኣይከኣልን። ኡጋንዳ ኤምባሲ የብሎምን ኣብዚ፣ ኣብ ዴንማርክ እዩ። ኮንታክት ትገብሮም ኣይመልሱልካን እዮም። ተሰሚዑ ከዓ ኣይፈልጥን እዩ። ንኡጋንዳ ምምላስ ሓድሽ ሲናርዮ እዩ። ስለዚ ኣብ ሊምቦ ሲቹዌሽን ትኣቱ፣ ኣብ ሓዲግ ኣይመልሱኻ፣ ኣይህቡኻ፣ ሓዲግ ኮንካ ትተርፍ ማለት እዩ። እቲ ራብዓይ ግሩፕ እንታይ እዩ? ራብዓይ ከኣ ቀደም ናብዚ ክመጹ ከለዉ ገለገለ ሰባት ብናይ ኢትዮጵያ ፓስፖርት ዝመጹ፣ ገለገለ ሰባት ከኣኒ ኣብ ኢትዮጵያ ነዊሕ ዕድመ ስለ ዝነበሩ ኣብዚ ምስ መጹ እንታይ ይብልዎም? ወይ ኢትዮጵያዊ ኢኻ ወይ ከኣ ኣባኻ ኢትዮጵያዊነት ዝያዳ የመዝን። ምኽንያቱ ካብ ዕድሜኻ ዝበዝሐ ዕድመ ኣብ ኢትዮጵያ ኢኻ ተቐሚጥካ። ስለዚ ኤርትራዊ ኢኻ ኢልና ኣይኣመንናካን ዝብል ይመጽእ እሞ ፓስፖርት ኣምጺኦም የቕርቡ። ፓስፖርት ኣምጺኦም ናይ ኤርትራ ምስ ኣቕረቡ ብሕጊ እቲ ናይ ኢትዮጵያ ሓደ ሰብ ኢትዮጵያዊ ዝነበረ ካልእ ፓስፖርት ተምጺኡ ዜግነቱ ወድቕ እዩ። ግን እዚ ከምዚ ኢሉ ከሎ ሰለስተ ሰባት ተስፉ፣ ኣዜብ፣ ዓወት ዝበሃሉ ሰባት ንኢትዮጵያ ተመለሱ ኣለዉ። ኤርትራውያን ክነሶም ፓስፖርት ኣቕሪቦም ከለዉ ነዚ ሓቲትና ምስ ተወከስና እንታይ ኮይኑ፣ እቶም ዝቕበሉ ሃገር ኢትዮጵያ እቲ ናይ ኤርትራ ፓስፖርቶም ክርእይዎ ኣይተገብረን። ስለምንታይ ዘይተገብረ ሕጂ? ኣብኡ ሕቶ ኣሎ። ሕጂ ንሳቶም እቶም ከምኡ ጉዳይ ዘለዎም ሰባት ተጠርኒፎም እዞም ሰባት እዚኦም ከመይ ገይሮም ክኸዱ ክኢሎም? ኤርትራውያን ከለዉ ከመይ ጌርካ ገዲድካ ንኢትዮጵያ ትመልሶም ተባሂሉ ሕቶ ክለዓልን ነዚ ኣፍ ደገ እዚ እውን ክዕጾ ይግባእ። ምኽንያቱ ሓደ ሰብ ሓንሳብ ኣብ ግዜታት ናይ ኢትዮጵያ ፓስፖርት ገይሩ ናብዚ እንተመጺኡ ብዝኾነ መንገዲ ገይሩ ውፅእዎ፣ ብገንዘብ ክኸውን ይኽእል እዩ፣ ኣብኡ ብምንባር ክኸውን ይኽእል እዩ። ኣብዚ መጺኡ ግን ናይ ኤርትራ ፓስፖርት እንተውፅኡ ዜግነት ቀይር እዩ። ስለዚ ብሕጊ ደረጃ ዜግነቱ እንተቐይሩ ናብ ናይ ቀደም ዜግነቱ ይትመልሶም። ስለዚ ሓደ ኢትዮጵያዊ ኣብዚ መጺኡ ናይ ሽወደን ዜግነት ተወሲዱ ኣውቶማቲካሊ ኢትዮጵያነቱ ውድቂ ይኸውን። ስለዚ ከመይ ገይሩ ደኣ ናይዞም ግሩፕ ተባሂሉ ከዓ ክስርሓሉ ኣለዎ። ድሮ ተጀመረ ኣሎ ኣብዚ መዳይ እዚ። ኣብኡ ነቶም ነጢፎም ዝሰርሑ ዘለዉ ምውካስ ከድሊ፣ ምስኦም ኮንካ ብሓባር እታ ኣፍ ደገ እቲኣ ክትዕጾ ኣለዋ። ተደየለ ግን ኩነታት ኢትዮጵያ እንተተረጋጊኡ ናብኡ ብብዝሒ እዞም ኣብዚ ግሩፕ ዘለዉ ናይ ምምላስ ፈተነታት ክካየድ ምዃኑ ይካየድ ከም ዘሎን ንኸይካየድ ከዓ ፃዕሪ ከድሊ እዩ። መንግስቲ ግን ነዛ ጉዳይ እዚኣ ነታ ሕጊ ከምዚ ዱዋል ሲቲዝን ክትከውን ትኽእል ኢኻ። ከምዚ ሕጂ ክትገልጾ ዝጸናሕካሲ ሓደ ሰብ ኣብዚ መጺኡ ካልእ ናይ ዜግነት እንድሕር ወኒኑ ነቲ ሓደ ዜግነት የውድቖ እዩ እቲ ሕጊ። ነዚኣ ስለምንታይ እዮም ዝሰግርዋ ዘለዉ? ስለምንታይ እዮም ቆላሕታ ዘይገብሩላ? እወ፣ ወል መንግስቲ ሽወደን በቲ ቀደም ዘቕረብካዮ ጭብጥታት ኩሉ እቲ ዝበልካዮ ኣይተቐበልናዮን ኢሉ ላዕለዋይ ቤት ፍርዲ ደረጃ ዓጽይዎ ነይሩ። ድሕሪኡ እዩ እቲ ሰብ ዘምጽእ ዜግነት። ድሒሩ ስለ ዘምጽኦ እቲ ፋይል ኩሉ ስለ ዝተዓጽወ እቲ ቀደም ልዕሌና ዘሎ ኣካል ዝዓጸዎ ነገር ንሕና ታሕተዎት ክንከፍቶ ኣይንኽእልን ኢና ብምባል ነጽጉኻ እሞ ነቲ ናይ ቀደም ውሳኔ ክትግበር ኣለዎ ብምባል እዮም እቲ ኩሉ ፈተነ ዘካይዱ። ስለዚ ኣብ ከምዚ ጉዳያት ከዓ ብዙሓት ብብዙሕ መንገዲ ፈቲኖም ኣብዮሞም ኣብ ሓዲግ ደው ኢሎም ዘለዉ ብዙሓት ስለ ዘለዉ ጥርንፍ ኢልካ ብወከልቲ ምሕታት ናብቲ ለውጢ ከምጽእ ዝኽየድ መንገዲ ስለ ዝኾነ እሳ ጽብቕቲ እያ ክትግበር። ካብዚኣ ከይወጻና ከለና ሲ ምስአን ትጠምረን ኢለ ዝሓሰብክዎ ንኹሉ ኤርትራዊ ዝወሃበሉ ሕጊ ከም ዝወፀ ገለ ይስማዕ ነይሩ። ከም ብሓፈሻ ኤርትራዊ ዘብኡ እቲ ኩነታት ናይቲ ሃገር ተራእዩ ሲ ዝኾነ መምዘኒታት ክወሃብ ዝብል ይስማዕ። ከምኡ ዝበሃል ወላ ከምቲ ብዝሒ ዝብሎ እቲ ቡን ዕጣን እንዳበዝሖ ከይከውን ከምኡ ምስኡ ተኸይኩ እቲ ዘረባ ድወፅእ እምበር ንኹሉ ዝበሃል የለን። ኣብ ኤርትራ በደልቲ የለውን ድዮም ሕጂ? ከመይ ጌርካ ንሳቶም ከፍኣ ድወስዱ? ስለዚ ንኹሉ ክወሃብ እዩ ዝበሃል የለን። ንኹሉ ኢን ሴንስ ነቶም ውፁዓት ማለት እዩ። ኩሉ እሞ ደይኮነሱ መብዛሕትኦም እቶም ውፁዓት እቲ ወፃዒ እውን ኣብዚ መፂኡ ውፅዕ እየ ዝብል፣ ኣነ ወፃዒ እየ እሞ ዕቑባ ሃቡኒ ዝብል የለን። ስለዚ ንኹሉ ዝበሃል ንሓደ በራሕን ንሓደ ኣፍሮን ብሚዶ ምምሻጥ እዩ። እዚኣ ኸዓ ነቲ ምሕካኽያ ነቲ ማሳጅያ። ስለዚ ንኹሉ ዝበሃል የለን፣ ኣይከውንን ከምኡ። እንታይ ደኣ ከከምቲ ዘቕረብካዮ ኢንዲቪጁዋሊ፣ ኩሉ ሻዕ ኢሚግሬሽን ዝብልዋ እንታይ እያ? ኬዝስ ኢንዲቪጁዋሊ እዮም ዝረኣዩ፣ ብወልቂ እዮም ዝረኣዩ እምበር ብኣልማማ ኣይኮነን። እንታይ ደኣ ዝበሃል ኣሎ? ኤርትራዊ ዝኾነ ካብ ኤርትራ ኢሌጋል ዝወፀ ዕድሚኡ ናይ ሳዋ ዕድመ ዘሎ እዚ ብዘይ ሕጊ ምውፃእ ጥራሕ ከም ሃገራዊ ክድዓት ተሓሲቡ ገበን ስለ ዝሕሰብ እዚ ከም ናይ ተቃውሞ መርኣያ ዝብል 2018 ወርሒ 4 ላዕለዋይ ቤት ፍርዲ ናይ ሽወደን ዝፈረዳ ነይራ። ብኣ መሰረት መብዛሕትኦም ናይ 1 ዓመት ወሲዶም ዝነበሩ ናይ 3 ቅየረሎም ኣሎ። ብዘይ ሕጊ ምውፃእ ናይ ሳዋ ዕድመ ዲዘርት ምግባር ካብ ሚሊታሪ ምህዳም እዚ ባዕሉስ ፖለቲካዊ መርገፂ ካብ ምንፃር እዩ። ስለዚ እዚ ኣብቲ ፖለቲካዊ ጠንቂ ናይ ዕቑባ መሕተቲ ክኣቱ ኣለዎ ተባሂሉ ናይ 3 ዓመት ተቐየረሎም ኣለዉ። ተደየለ ግን ንኹሉ ዝበሃል የለን። ዝኸበርኩም ተዓዘብቲ፣ ኣብታ ቀዳመይቲ ክፋል ኢና ጸኒሕና። ንኣርባዕተ እዋናውያን ኣገደስቲ ሕቶታት ክመጽእ ጸንሐ ካብ ህዝቢ ተቐቢሉ እዩ ካልድ ክምልሰልና ጸኒሑ። ናብታ ካልኣይቲ ክንሓልፍ ኢና። እታ ካልኣይቲ ሕቶና ምስ ባንክ ኣይዲ ምጥፍፋኣት፣ ምጭብርባር ዘሎ ኩነታት ከመይ ኣሎ ካልድ? እንታይ እዩ እቲ ጌጋታት ዝግበር ዘሎ? መን እዩ ኸ ግዳይ ዝኸውን ዘሎ? እወ፣ ድሮ እኳ ኣብ ናይ ነዚ ሓበሬታ ነቲ ካልእ ሰብ እውን መወከሲ ክኾኖ ብተፈላለየ ቋንቋታት እውን የውፅዎ ስለ ዘለዉ፣ ኣብ ናይ ፖሊስ ዌብሳይት ኣቲኻ polisen.se ኣብ ናይ bedrägeri ዝብል ክፍሊ ኣሎ፣ ናይ ምጭብርባር ክፍሊ። ኣብኡ ኣቲኻ እንተሪኻዮ ኣርባዕተ ዓይነታት ቀጻሊ ዘጋጥሙ ምጭብርባራት ኣለዉ። እቲ ቀዳማይ ኣይደንቲቲ እዩ። ናይ ሰብ ኣይደንቲቲ ከም ናትካ ተሰሪቑ፣ ኣይደንቲቲ ናትካስ ብሽምካ ነገራት ይእዘዝ፣ ነገራት ይግዛእ ገለ ማለት እዩ። እሱ ንኸይስረቕ እንታይ ክትገብር ኣለካ? ኣብኡ ኣሎ ሓገዛት ከመይ ጌርካ ዝብል እውን ኣሎ። እቲ ቀዳማይ ኣይደንቲቲ ምስራቕ እዩ። እቲ ካልኣይ fakturabedrägeri እዩ። ንኣብነት ፓርኬሪንግ ስቕ ኢሎም ናይ ሓሶት ነቲ ናይ ብሓቂ ፓርኬሪንግ ዝመስል ኣምፂኦም ይጥቁዕልካ ኣብ ማኪናኻ። ኣበይ ትኸፍሎ፣ ከመይ ትኸፍሎ፣ ኩሉ ከኣ ገብሩልካ። ሕጂ ሰብ ኣብ ምክታዕ ኣብ ገለ ክኣቱ ስለ ዘይደሊ ኣምፂኡ ስቕ ኢሉ ከፍሎም ንዕኦም። እዚኦም ግን ናይ ብሓቂ ኣይኮኑን። ናይ ሓሶት ኮይኖም ይጸንሑ። እዚ ማለት ከኣ ኩሉ ዝተጠቅዓልካ ሓሶት ማለት ኣይኮነን። ምርግጋጽ የድሊ። እንድሕር ደኣ ምጭብርባር ኮይኑ ሰሚዕካ ከኣ ኩሉ ሻዕ ናብ ፖሊስ ክትሓትት ትኽእል ኢኻ። እቲ ካልእ ናይ kortbedrägeri፣ ካርድኻ ከኣ ይስረቕ ማለት እዩ። ስኪም ይገብርዎ፣ ይስእልዎ እቲ ካርድኻ እሞ ብኡ ከኣ ንብረታት ይእዘዝ። ነዚ ከኣኒ እንድሕር ደኣ ዘይኣዘዝካዮ ንብረት ካብ ካልእ ሃገራት ኤውሮጳ ፋክቱራ መጸካ ኣሎ፣ ደይኣዘዝካዮ እሞ ደይተቐበልካዮ ንብረት ተኾይኑ፣ ንዕኡ ዝምልከት ከኣኒ ኮንሱመንት ኤውሮጳ ዝብል ዌብሳይት ኣሎ። ኣብኡ ኣቲኻ ኣብቲ ፖሊስ ምስ ኣተኻ ክርከብ ይከኣል እዩ። ተተኻኢሉ ምስ ድምፂ ጌርና ኣብኡ ከነርእዮ ክንፍትን ኢና። እቲ ሰብ ክርእዮ። ኣብኡ ኣቲኻ ከኣ ክትሕብርን ምኽሪ ክትረክብን ትኽእል ኢኻ። ብካርድ፣ ብትእዛዝ ናይ ካርድ ዝመጽእ ማለት እዩ። እቲ ራብዓይ ከኣ ናይ ብሓንሳብ ኢንቨስት ንግበር፣ ክንድዚ ገንዘብ ኣለኒ፣ ብሽምካ ከሕልፎ እንዳበሉ፣ ናይጄርያ ብሬቭ ገለ ድበሃል ነይሩ። ካብ ብዙሕ ሃገራት ይሰዱልካ እሞኒ፣ ንገለ ገለ ሰባት ብዕድመ ዝደፍኡ፣ ናይ ወጻእተኛ ባክግራውንድ ሃልይዎም፣ ቋንቋ ዘይመለኹ፣ ዝተፈላለየ ጉሩባት ናይ ምጭብርባር ኣሎ። ኣብዚ ቀረባ እዋን እውን ፎርሸክሪንካሳ ባዕሎም ኣብ ናቶም ዌብሳይት፣ ንሕና ዝኾነ ይኹን ባንክ ኣይዲ እተውልና፣ ኮድ ሃቡና ዝብል ኣይንብልን ኢና፣ ብሽምና ምጭብርባራት ይካየድ ስለ ዘሎ ይብሉ። ስካትቨርከት ከምኡ የውፅእ፣ ኣብ ናይ ስካት እዋናት ሰብ ተጨኒቑ ናይ ስካት ክሓስብ ከሎ፣ ደው ኢሎም ከም ዝእተወልና፣ ካብ ባንኪ ኢና ኢሎም ከም ዝእተወልና ድብልዎ ኣሎ። ባንክታት፣ ፎርሸክሪንካሳ፣ ካልኦት መንግስታዊ ኣካላት ብጭራሽ ንሕና ከም ዝግበሩ ኣይንብልን ኢና ኢሎም ዝገልፅዎ ኣሎ። ኣብዚ ሰዓት እዚ ፎርሸክሪንካሳ ብሽምና ምትላላት ትግበር ስለ ዘሎ ንሕና ከምዚ ንብልን ኢና ብሉ እዩ። ስለዚ ዝበለፀ እንታይ እዩ? ድኾነ ይኹን ዘጠራጥር ነገር ምስ ትርኢ፣ ደይገዛእካዮ ንብረት ክፈል ምስ ትበሃል ገለ ውሽጥኻ ደይምውሓጥ፣ ናብ ክፍሊ ምጭብርባር ዝበሃል ናይ ፖሊስ ኣሎ። ናብኡ ኣቲኻ ኣንቢብካ ቋንቋ ክትቅይሮ ትኽእል ኢኻ። ቀይርካ ኣንቢብካ ንዕኡ ዝኸውን ኣፍልጦ ምድላብ ከድሊ እዩ። ብኡ ብዙሕ ምጭብርባራት እዩ ዝካየድ። ደይኣዘዝካዮ ንብረታት መጸካ፣ ወላ ክትእዝዝ ከለኻ ብነጻ እዩ ተባሂሉ ዳሕራይ ወርሓዊ ዓመታዊ እቲ ኣታዊ ኾንካ ክፈል ይብሉኻ፣ ኣቦናማን ገይሮሞ ይጸንሑ። ከምዚ ንዓመት ኩንትራት ኣእትዮምኻ ጸንሑ። ስለዚ እቲ ቋንቋ ምልከት ደይብሉ፣ ኣፍልጦ ደይብሉ ሰብ ሓንሳብ ኣብ ከምኡ ምስ ኣተወ ናብ ዕዳ እውን ድበጽሕ ኣሎ። ገለገሊኡ ብዘይ ኣፍልጦ፣ ገለገሊኡ ኸኣ ደይዛረቦ እቲ ሽግር ስቕ ኢሉ ግን ድኸፍል ከ ኣሎ። መወዳእታ ግን የብሉን። እዚ ኸኣ ስለዚ እተን ዝግበራ ዘለዋ ምጭብርባራት ኣርባዕቲአን ዓይነታት ዘን ዝገለጽና እየን። ካልእ እውን ንምርኣይ ቀጻሊ ኣብቲ ፖሊስ ኣቲኻ ዘሎ እዋናዊ ነገራት ናይ ምጭብርባር ድወጸሉ ዘዝመጾም ቲፕስ ፖሊስ የውጽዎ እዮም። ከምዚ ኸኣ መጺኡ ኣሎ ምጭብርባር ተጠንቀቑ፣ ከምዚ ኸኣ መጺኡ ኣሎ እንዳበሉ ስለ ዝሕብሩ፣ ሕልፍ ሕልፍ እንዳበልካ ንዕኡ ምርኣይ እሞ ካብ ልሙድ ወጻኢ ምስ ትሕተት ባንክ ኣይዲ እተወልና ወይ ከምዚ ነዚታት ቁሩብ ሰብ ጥንቅቕ ክብል፣ ግዳይ ከይከውን እግረ መንገዲ ይሕብር። እቲ ዌብሳይታት ከኣ ኩሉ ሻዕ እተውዎ፣ ስካትቨርከት ድዩ፣ ሚግራሾንስቨርከት ድዩ፣ ፎርሸክሪንካሳ ድዩ፣ በብቋንቋኻ ከኣ ኣለዎ። እቲ ሓንቲ ብዚ እግረ መንገደይ ክብላ ዝደሊ እንታይ እዩ? ንኹሉ ነገር ትሓቶ መወከሲ ቅድም ውሰድ። ናይ ምንታይ እዩ ትሕቶ? ብዛዕባ ስካት ድዩ ድምልከት? ኣቲኻ ኣብኡ ብትግርኛ ዘሎ ሓበሬታ ኩሉ ኣንብቦ። ኣብ ፎርሸክሪንካሳ ብትግርኛ ኣንብቦ፣ ኣርቤትስፎርሜሊንግ ብትግርኛ ኣንብቦ። ካብኡ ተበጊስካ ሽዑ ተወሳኺ ሓበሬታ ምሕታት ኣገዳሲ እዩ። ተደየለ ንመን ተባሂሉ ደኣ እሞ ተገይሩ እዚ ኩሉ? ተገይሩ ከብቅዕ ከይተጠቀምካሉ እሞ ሓበሬታ ሓፂርኒ ግዳይ ኮይነ እንተኢልካ ኣብዚ ኩሉ ሻዕ ዘጋጥም ሽግራት ኣሎ። እሞ መባእታዊ መረዳእታ ናይ ኩሉ ነገር ምርካብ ናይቲ ሰብ ሓላፍነት እዩ። ብቋንቋኻ ኸ እሞ ዝተገበረልካ ነገር ከየንበብካ ምትራፍ ባዕልኻ ንነብስኻ ግዳይ ምግባር ክኸውን እዩ ማለት እዩ። ምጥንቃቕ ዘይፈልጦ ጥራሕ። ሓበሬታ ሕጂ ንኣብነት ተገልገልቲ ሲ ነዚ ናይ ባንክ ኣይዲ ንብሎ ዘለና ንዘይፈልጦ ሓበሬታ ክፈልጡ ብኸመይ ኣገባብ እዮም ክፈልጥዎ ዘለዎም? ወል ከም ዝበልክዎ እንድዩ፣ ዘጠራጥር ነገር እንተመፂካ ካብ ንቡር ወፃኢ ንዓ ከምዚ ኢልካ ባንክ እተወልና ንዓ ኢሎም ባዕሎም ዘበገስዎ ሳምታል ምሳኻ ቴሌፎን ምድዋል፣ ንሕና ካብ ከምዚ ኢና ከምዚ ከምዚ እንተኢልካ እሞ እንዳተጠራጠርካ ካብ ትገብረሉ እሞ ፀገም የለን፣ ንስኹም እንተኾንኩም ብኣካል ክመፀኩም ፅባሕ እውን ክትብል ትኽእል። እዚኣ ባዕላ ሓንቲ ነገር ከተትርፍ ትኽእል። ፅቡቅ። ባዕልኻ ዝኾነ ይኹን ጉዳይ ዘይብልካ ኣልዕል ኣቢሎም ደው ኢሎም ብዛዕባ ከምዚ ንድውለልካ ኣለና እንተኢሎም ኣነ ኣብዚ ጉዳይ እዚ ዝምልከተ ከምዚ ናይ ሴልስ እኮ እዩ። ቴሌፎናትና ክንደይ መዓልቲ ጭርብላ መዓልቲ ኣብ እንታይ ዝመስልዎ ኣኼባ ዓብ ስራሕ ከለኻ ደው ኢሉ ንሕና ናይ ከምዚ ኢና ከምዚ ከምዚ ንሸይጥ ኢና እንተኢሉኒ ቋንቋ ደይክእል እንተኮይነ ዮ ዮ ዮ ተኢለዮ ተን ዮ ሪከርድ ገብርዎን ኮንትራት ፈሪምካ ናይ ቃል ኮንትራት ጌርና ተባሂሉ ዕዳ እንተመፀኒ እንታይ እያ ክገብር? ስለዚ ዘይፈልጦ ነገር እንተኮይነ ክዛረቡ እንደይክእል እንተኮይነ ልዕሊ ዓቕመይ እንተኮይኑ እውን ምዕፃው እውን እኮ ኣላ። ኣይትፈልጦን፣ ቋንቋ ሓገዝ ኣይትረክብን፣ ተዓፅዋ ትገድፋ እንታይ ገደሸካ? እቲ ሰብ ቋንቋ ዘይትኽእል ምዃንካ እንተፈሊጡ ብተርጓማይ ገይሩ ድዩ ብደብዳቤ ገይሩ ድዩ ክፅዋዓካ እዩ እቲ ዝምልከቶ ኣካል እንተኮይኑ፣ ናይ ኢሚግሬሽን ድዩ ናይ ስካትቨርከ ድዩ ናይ ገለ ድዩ ወግዓዊ ኮሚኒኬሽን ናይ ርክባት ኣሎ። ስለዚ ዝጠራጠርካዮ ነገር ኣካሉ ኣይትኸውንን፣ ካልእ መፍትሒ ትሓስብ ወይ ከዓ ቋንቋ ዝኽእል ሰብ ሓግዙኒ ኢልካ ትኸይድ እምበር ስኽፍ እንዳበለካ ትኣትዎ ነገር ኣይኮነን። ናይዚ ጉዳይ እዚ ግዳያት ዝኾኑ ሕጂ መብዛሕትኦም መን እዮም? ወል መብዛሕትኡ እቲ ባንክ ኣይዲ ግዳያት ኮይኑ ዝርከብ ብዕድመ ዝደፍኡ ሰባት ኣይንጥቀምን ባንክ ኣይዲ ዝብሉ ኣብ ዲጂታል ዓለም ዓቕሚ ደይብሎም፣ ወላ ብዕድመ ንኣሽቱ ኮይኖም ከዓ ኣብ ቴክኖሎጂካዊ ነገር ዘሎ ምዕባለታትን እዋናዊ ነገራትን ፎሎ ኣፕ ደይብሉ ደይክተል ሰብ ክፈላሊ ይክእልን። መን እዩ ኣየናይ ዝሓትት ዘሎ ዘክፈላሊ ዘይክእል ግዳይ ክኸውን ይኽእል እዩ። እዚ ግን ኣየብልን እዩ። ብዙሓት እውን ኩሉ ዝፈልጡ እውን ግዳያት ክኾኑሉ ዝኽእሉ ተኽእሎ ኣሎ። ኩሉ ሻዕ ኣለርት ምዃን ምክትታል፣ እንታይ ይበሃል ኣሎ እንታይ ይኽወን ኣሎ ከዓ ምክትታል የድሊ ማለት እዩ። የድሊ። ኦኬ፣ ዝኸበርኩም ተዓዘብቲ ንክልተ ጉዳያት ሓፈሻዊ ዝኾነ ሓበሬታ ክህበናን ዓሚቕ ሓበሬታ ክነግረልናን ኢና ካልድ ዓብዱ ኣብ ስቱድዮና ዓዲምና ውዒልና። ብሽመይን ብሽምኩምን ንካልድ ዓብዱ የመስግኖ። ኣብ ዝመፅእ ሰሙን ብኻልእ መደብ ብኻልእ ዜና መፅሄት ክሳብ ንራኸብ ሰላም ቅነ ይብለኩም። የቐኒልና ካልድ። ኣነ ለሰ።